እዚህ ሬዲዮ ስኒት ኤርትራውያን እዩ ሬዲዮ ስኒት ኤርትራውያን በሐልየት ደለይት ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬዲዮ መደብ እዩ ሬዲዮ ስኒት ኣብ ኤርትራ ፍትሕን ምንጋስ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን ዓማጺና ሰዓት ግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን ህዝቢ ኤርትራ ወናን ኩሉ ጸጋታት ሃገርና ክንከውን መታን ሎሙን ከም ቀደም ብስኒትን ሓድነትን ብውሽጥን ብደገን ኮይና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ حقኛ ሓበሬታታት ናብ ህዝቢ ዘቅርብ በሓጢር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነው እዩ ሬድዮ ስኒት ኩሉ ግዜ ቀዳም በአቆጣጠር ኤርትራ ካብ ሰዓት 8 ንጎስ ካብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢያን ዝፍኖ ናይ ሬድዮ ፈነው እዩ نحزن مجلسي كبر حربنا تغلاسي أبونان أيانان زخنة جرماي كداني ودفريبو بزنبرو حمام أبو سبيتال كل دحر مزنح مسكرم 24 كل تشحن 10 أبو سبيتال عريفو بمماتوز تسمعنا مريرن كبيدن حزن نقلت كبر حربنا ودفريبو أبو حدنتن أبو سلامن فغرن ካብ ግዜ ንስነቱ ጀሚሩ ክሳብ ግዜ ሞቱ ንኤርትራ ዝተቃለሰ ጅግና ሓርበኛ እዩ ነይሩ አቦናና ያናን ዝኾነ ሓርበኛ ግርማይ ኪዳኔ ወዲ ፊሊጶ መንግስተ ሰማይ የዋርሶ ንመላ ህዝቢ ኤርትራ ጽንዓት ይሃብ ብፍላይ ድማ ንቤተሰቡን መቅረቡን ጽንዓት ይሃብ ንብል አባላት ሬድዮ ስኒት ትግርኛ ድሕሪ ዜና ሓፂር ታሪኽ አቦናና ያናን ዝኾነ ሓርበኛ ግርማይ ኪዳኔ ወዲ ፊሊጶ كنقرب لكم هنا سلام أبرحكم كربان كوينكم فنو راديو سنيت نمكتتال تداليكم زلهم سمعتنا كما يتقنيو نلوم قدام عسران شومنتن مسكرم كل تشحن 19 مدباتنا جميرنا كساب النزازم مسانا ختصنحو بخبر نعدم فلما عبيت في تساميتات الزسمون زي حزنا لكم قريبنا لونا أرستاتو نقدم نيرترا زغلله لممد حيل بحري نايتن ابقح بحري زركبه هاجرات يكايدالو اب جبسي نبريزيدنت عبد الفتاح السيسي مراد تقاومو سلفي جميرهم ابز حلفه سمون لعل 2700 سدتنياتات إيرترا ناب سودان معسكر شجراب آتيوم كبرات سمعتنا أرستات زينا يخوم كتكتاتلو تسانيحكم زرزراتو يسعب نيرترا زغلله لممد حيل بحري نايتن أبقيح بحري زركبه هاجرات يكايدالو إتي حيالو مراخب كوينات زساتفه كأيح معبل قطر غلطة ويكا ريد ويفز نمبر 2 زتسمية لممد حيل بحري شوعات هاجرات زتساتفه خون كلو
نسندما سعود عرب جبسي جيبوتي السودان الصومال يمن يردانوسن إين أب جماجم كيح بحري سعود عرب نحيالو معالتات ككايد مخانو بعسران كلتن مسكر رمز وتهدراو مجلس سعود عرب قليسو نتل ممد زودبت سعود عرب مخانايو زقلت صدلو اتي أب كل مايات كيح بحري ناي سعود عرب زكايد حبراو وتهدراو لممد نزن هاجرات أموهات زتفلالي سرحيتات ستا بحري حجاز مخانو حدا كابل علوت عززت حيل بحري السعودي الأدميرال صادق بن محمد الحربي حبيرو زنوحة جماجم كيف بحري اتون الإيرترا مشارف سعود عرب أب كوينات يمن كنسا كابزي أم مسراقناي بحرنا تاقوي مكل خال مراخبن كالئن زتكوري وتهدراو لممد زتقللتلو مخنيات ايتك نتصرن أب جبسي نبريزيدنت عبد الفتاح السيسي نمورار تقاومو سلفي جميرم بريزيدنت عبد الفتاح السيسي كم ذكر بخلتشحن 14 أب سلطان كاب زحكور ندحر ناي فلما ناي تقاومو سلفي يتأتانا جيدو بوليس جبسي تقاومتين مبتان منبع غاز تتقيمو دما تباهيلو بأماي زغوتصرو من إسيات جبسي نتا أبناء كلتشحن 11 نعب جبسي وساني ترى أبتوسد الدبابة التحرير سكوير بموتسع اتي بريزيدنت كابسلت أنو كورد حاتيتوم أبكالوت كبابيتات جبسي دما تمساسالي تقاوموتات تقايدوم يوم اتي سلفتات تقاومو بغندو بريزيدنت السيسي بلشون نافت إمو مباليو يسعيبو زكايد زلو أبز حلفة سمون لعلغ للتشحين شو حتى 200 سدتنياتات إيرترا ناب سودان معسكر شجر أب آتيوم أما جرشا نايز حلفة سمون لعلغ للتشحين شو حتى 200 زغطروم إيرتراويان سدتنياتات مبزحتهم دكانستيون هتساناتن زركبوهم ناب سودان معقوبي سدتنياتات معسكر شجر أب كمزاتو تقليسو أبزي بزحات زغطروم نايك أدمن حدستن سدتنياتات زملئ معسكر سدتنياتات شجراب أبعزيو أتسقامن كبيدن نابر هيوت مكلباتن زلوو معسكر كندزي زأكل عبو قطري ناي حدستي سدتنياتات أبوش تحد سومون مسنباروم أزيو كبيدن أشجارن مخانون ينقر الزوم بسنك أرميناو سرعات أبهاقروم اتز تحت مسل نايدك سبات استحرمو داقماي أب كبيد ناي نابرات اقاماتن حماق هالواتن زلو معسكر مستحهم عزيز حزن مخانو تقليسو مستو كلو حيال ناي تستا حلوان هاقرنا ايرترا كم حانت عباي بيت مأسرتي كويناتلو زلا وحزي ناي سدتنياتات جن كتسال خوينو خمزلو تفليتو زخبركم تخطاتلتي راديو سنيت ايرترا وترق ادام نلومي زتدالوه عبيت ፍጻመታት ዝሰሙን እዚ ኣብ ዝተዛዚሙሎ ምስ ዝተረፉ መደባትና ይሓድገኩም ሰናይ ምክትታል ሓፂር ታሪኽ ግርማይ ኪዳነ ወዲ ፊሊፖ بعلت 19 سنة 1942 عامة مهرت أبسمرات وليدو نتي آياتاتون أبوتاتون زكايدو زنبروق ألسي بعمقوت بمكتتالن انتاينت هاجرن هاجراونتن دحر مرداء أب قداي هاجر إجامو نمبركات أب 1959 عامة مهرت نطف تلاخي من قصاص حرنت إرترا حركة ومحبر شوعته تلوخوتاتو مفتسام جميرو دحرزي أب 1960 عامة مهرت بتلوخو مسرت من قصاص حرنت إرترا حركة أبزق أوم زنبري هاجراوي بهلتات محبر كساتف تمديبو أبتي دحر مفراس محبر تواسؤ دقبات
ማተደ መተካእታ ዝቆመ ማሕበር ምምሕያሽ ሃገራዊ ልምዲ ማምሃል ኣገልግሎት ክወሃብ ጀመረ። ካብ ነሓሰ 1960 ከዓ ወግዓዊ ኣባል ክፍሊ ባህሊ ሓበሬታን ምንቅቃሕን ምንቅስቃስ ሓርነት ኤርትራ ሓራካ ተመዲቡ። ኣብ 1963 ኣዛዚ ፖሊስ ሰራዊት ኤርትራ ዝነበሩ ብርጌደር ጀነራል ተላዕቁቢት ምስ መስረቲ ምንቅስቃስ ሓርነት ኤርትራ ሓራካ ብምርድዳእ ፀረ ግዝኣት ኢትዮጵያ ክንቀሳቀሱ ኣብ ዝጀመሩሉ ንምልዕዓል ህዝብን ሓይልታት ፖሊስን ሰራዊትን ተባሂሉ ዝቆመ ባህላዊ ስርርዕ ሙዚቃ ፖሊስ ኦርኬስትራ ተሓባቢሩ እቲ ክፍሊ ባህሊ ከም ዝቀውም ድሕሪ ምግባሩ ብምኽንያት መቅተልቲ ብርጋደር ጀነራል ተላዕቁቢት 9 ሰነ 1963 ዓመተ ምህረት ኣብቲ ምልዕዓል ብርጋደር ጀነራል ተላዕቁቢት ዋና ኣቀናባሪ ኣመልማላይ ኔርካ ተባሂሉ ምስ ሓደ ደረፍትን ሙዚቀኛታትን ፖሊስ ኤርትራ ኣብ ኮልፌ ዝበሃል ማዓስከር ፖሊስ ኢትዮጵያ ኣዲስ ኣበባ ተወሲዱ ክሳብ መጀመርያ ወርሒ ናይ 1964 ዓመተ ምህረት ተሓይሩ። ኣብ ምምስራት ፖሊስ ሰራዊት ኤርትራ ኦርኬስትራ ካብ ዝመልመሎም ተዋሳእቲ ዮኑስ ኢብራሂም፣ ዓሊ መሐመድ የዓሲና፣ መሐመድ ብርሃን ዓጣ፣ ነጋሽ ተኪኤ፣ ክፍሎም ኣባይ ይርከብዎም። ብድሕሪ ዝተበየኖ ሕየራ ኣብ ኣዲስ ኣበባ ናብ ኤርትራ ኣስመራ ብምምላስ ነቲ ዝነበሮ ድልየት ናይ ነፃነት ዝያዳ ብምጉሃር በቲ ተመክሮታት ተራ ሃገራዊ ባህሊ ኣብ ሃገራዊ ቃልሲ ዓብዪ ኣበርክቶ ከም ዘምፅእ ብምርዳእ ተሳተፍቲ መንእሰያት ብምምልማል ንምዕባይን ተባሂሉ ብምትሕብባር ቀኛዝማች ብርሃኑ ኣሕመድዲን ኣባል ባይቶ ኤርትራን ምስጢራዊ መስራቲ ምንቅስቃስ ሓርነት ኤርትራ ሓራካ ማሕበር 7 ዝነበረ ምስ ሓደ መምህር ናይ ሙዚቃ ዝነበረ እምበርቶ ባርቡይ ዝበሃል ብምልላይ ተዋሃሂዱ መንእሰያት ኣብ ዓውዲ ባህሊ ክሳተፉ ኣተባቢዑን መልሚሉን። ካብኣቶም ዝዝከሩ ሃይለ ገብሩ፣ ተክለ ተስፋዝጊ፣ የማነ ገብረ መካኤል ባርያ ይርከብዎም። ግርማይ ምስ መምህር ናይ ሙዚቃ ኡምቤርቶ ባርቡይ ኣብ 1965 ዓመተ ምህረት ንእታ ንምቋም ባህላዊ መደብ ኦርኬስትራ ፖሊስ ሰራዊት ዝተጠቅመላ ውዲት ተጠቂሙ ኣብ ሓይሊ ባሕሪ ሰራዊት ብምትእትታው ንምስላፍ ኣብ ገድሊ ኤርትራ ንስዋኣት ኢብራሂም ዓፋ፣ ዓሊ ኢድሪስ፣ ሚካኤል ገርጊስ ወዲ ጆርጆ ኣገደስቲ ኣባላት ሓይሊ ባሕርን ተርኡ ኣበርኪቱ። ኣብ 1968 ዓመተ ምህረት ኣብ ዝተሳተፎ ባህላዊ ስርርዓት ዘጥረዮ ዕሙር ህቡብነት ተጠቂሙ መልእኽታቱ ንምስልሳል ብዘድምዐ ክጥቀመሉ ምእንቲ ብምትሕብባር ኤርትራዊ ዶክተር ነጋሲ ሃብተ ማርያም ምስ ዓብዪ ጉጅለ ሙዚቃ ኢጣልያውያን ተኣታትዩ ምስጢራት ኣብ ምርካብ ተዋሲኡ። ኣብ 1969 ኣብ ኤርትራ ኣስመራ ዝተገብረ ኤክስፖ ናይ ደርፊ ውድድር ቀዳማይ ብልጫ ስዒሩ። ሕዳር 1969 ኣብ ውሽጢ ማሕበር ቲያትር ኣስመራ ብስለያ ስርዓት ኢትዮጵያ ዝተኣታተወ ናይ ምድኻም ማትኣ ንምፍሻል ዓብዪ ተራ ኣበርኪቱ። ናይዚ መዘከር እዋን ኣብ ዓውዲ ቲያትር ዝተደርፋ ድርሰታቱ ዓባይ ኣባሻውል፣
ባህልና ነማዕብል መጨረሻ ገዛ ሕጅዶ ይሓይሽ ወዘተ ይዝከር ኣብቲ ምርኢት ሕዳር 1969 ማትኣ ዝተቐድሐት ካሴት ብመምህር ኣለማዮ ካሕሳይ ተስፋ ጋብር ነቲ ኩነታት ዘተንብህ መግለጺ ይርከብ ኣብ 1971 ዓመተ ምህረት ኣብ ኣስመራን ደቀ ምሓረን እናተመላለሰ ምስቶም ኣብ ውድብ ተጋድሎ ሓርነት ኤርትራ ዝነበረ ተንኮላት ግፍዕታትን ምጽዋር ሲኢኖም ተነጺሎም ዝነበሩ ርክባት ሚጣትን ድሕሪ ምክያድ ኣብ 1971 ዓመተ ምህረት ንምስፍሕፋሕ ኣፍልጦ ቃልሲ ኤርትራ ነቲ ኣብ ሃገራት ኣዕራብ ጥራሕ ተወሲኑ ዝነበረ እሞ ብስርዓት ኢትዮጵያን ዓንገልቱን ነቲ ሃገራዊ ናጽነት ሓንሳብ ሃይማኖታዊ ሓንሳብ ዓረባዊ ሽበራ ዝብል ወፍርታት ዝወፍር ዝነበረ ንምዕጋት ገድሊ ኤርትራ ኣብ ዓለም ምስ ዓለም ምፍላጥ ኣገዳስነት ስለ ዝነበሮ ኣብ ኤውሮጳ ንምስራዕ ንሃገረ ጣልያን ተመዲቡ ክንቀሳቀስ ተወፊዩ ብ10 ጥቅምቲ 1971 ዓመተ ምህረት ብምኻድ ኣብቲ እዋንቲ ካብ ሜዳ ብመንገዲ ካይሮ ንጀርመን ዝኸዱ ኣብ ኤርትራ እንከለዉ ኣብ ምንቅስቃስ ሓርነት ኤርትራ ሓረካ ብጾቱ ዝነበሩ ተኽላይ ገብረስላሴ ሓረካ ወልደ ሚካኤል ኣብርሃ ዶክተር ጣሃ መሐመድ ኑር ኣቶ ጸጋይ ካሕሳይ ብጸጋይ እምባትካላ ዝፍለጥ ገብረ ሚካኤል ወድርባዕተ እዚ ምሁር ቁጠባ ስውእ ኣብ ካልኣይ ዙርያ ንቻይና ገድላዊ ምህሮ ክቐስም ከይዱ ዝነበረ ብምርኻብ ንእቲ ዝጀመርዎ ምንቅስቃስ ተምሃሮን ሰራሕተኛታትን ዝነበረ ኣብ ኤርትራውያን ንናጽነት ምስረታ ኤናኤ ዘስምዕዎ ኣበርክትኡ ገይሩ ገብረ ሚካኤል ወድርባዕተ ድሕሪ መጋቢት 1974 ኣብ ሜዳ ምስላፉ ክሳዕ ሕጂ ተሰዊኡ እምበር ኣሰዋውኡ ዘይተነግረ እዩ ኣብ 1974 በቲ ካብ 73 ዓመተ ምህረት ዝተኣታተወ ቅልውላው ኣብ ውሽጢ ውድብ ህዝባዊ ሓይልታት ምውፃእ ሓርነት ብስልቲ ሓበሬታታት ክእክብ ጀሚሩ ነቲ ኩነታት ኣብ ምቅልዑ እናተዳለወ እቲ ብስርዓት ደርግ ዓላዊ ንጉስ ኢትዮጵያ ዘውፈሮ ደብዳብ ህጹጽ ኩነታት ኣኼባ ህዝቢ መደብ ምቅልዑ ተዓጊቱ ብውዲታውያን ተንቀሳቀስቲ ስለያን ኮራኩርን ውድብ ህዝባዊ ሓይልታት ኣብ ልዕሊኡ ዝተዋፈረ ጸለመታት ካብቲ ውድብ ተወጊዱ ኣብ 1985 ዓመተ ምህረት ን12 ዓመት ዝኣክል ይነጸል እምበር ሓዱሽ ስልታዊ ወፍሪ ንምግታእ ገድሊ ኤርትራ ተባሂሉ ብምዕራባውያን ዝተኣልመ ዕርቂ ኣብ መንጎ ስልጣን ኢትዮጵያን ደርግን ሰያድ ባሬ ሶማልን ኣኼባ ኣብ ጅቡቲ እቲ ዕላምኡ ንምሕንኳል ገድሊ ኤርትራ ዝዓለመ ኮይኑ አንቀሳቀስትን ተንቀሳቀስትን ብብዝሒ ብናይ ሶማል ፓስፖርት ይጥቀሙ ስለ ዝነበሩ ነቲ መንቀሳቀሲኦም ንምስራዝ ኣገደስቲ ዝበሃሉ ከዓ ሒዝካ ንኢትዮጵያ ምስርካብን ስለ ዝነበረ ነቲ ወጥሪ ንምዕጋት ዓብዪ ኣስተዋጽኦ ኣበርኪቱ ኣዕዊቱ ወርሒ መስከረም ኣብ ዝኽሪ ደለይት ፍትሒ ኤርትራውያን እዛ ኣብ ምዝዛማ እንርከብ ዘለና ወርሒ መስከረም ኣብ ታሪክ ህዝቢ ኤርትራ ብፍላይ ከዓ ኣብ ብረታውን ፖለቲካውን ቃልሱ ረዚና ገዳስነት ኣለዋ
كلنا خم انفلطون بتدقاقامي كنزاراربلون كننببون كنزغننا نايلوم عمت ورح مسكرم مبل 58 مجمار برتاو قالس حزب إرترا تتصنبيلولا بتوسخي نتوم قدم 18 عامتات بملكاو سرعة إسياس تتأسرون زاقيت هالواتومن هلاويومن زي فلت جاقانو تقالستي قدايم مرحت سوران تبعت غازيطاتات بحتن كالوت تقالستن استأسرولان غازيطاتات بحتي استعصوالان اب إرترا ملك إسياس بوقعن بجهودن استأوجلا ورحي بحزن تذكرالا نتعقات أمي زملكتو كتعات تذكروتات قلم محتت تنتانيتات قطمتاتن وزتن قريبوم يوم كلهم نززكهات زلو كبيدن هوصوصن قالسي نموداق ملكن نمتكال قواماوي منغستي اب إرتران يعبين آس آبركتو بمنقدي متببع نقلسن من نققح محبارن عبفرة كلهم نتسفو زخرتاتنا بزعبا مسكرمن كالوت أقدستي تاريخاوي فتساميتاتنجن أب زخري متنتانن مستمثالن ترايكي توسنو بقبراوي مدباتن عماماتن كسنيو آبرتعنا خنصعر حلافنتنا ايو كلو كم زفلتو ولك أملاقي إسياسة فوركي أب ورح مسكرم كلتشحن حدن نتي أب أمريكا زقات أما شبراو مدقعتي 11 مسكرم وي 9/11 زفتقرو عالماوي مسحبا قلبو مزميزو مجمريا نغازيطاتات بحتي بمعصاو سعيبو دما ن11 كابتوم بجوجله 15 زفلطو دليت فتحي وي لوطي زنبرو قدايم تقادلتن مرحتن أسعب أبيلو دما نغازيطانياتات بحتن كالوت تقالستن كأسر كلو كم تزدله عالماوي أقلبو وي تقاومو أيرخبن إذا خونتات نتي بسلحتان ناتوقعزه جنكا بنتصور حبؤن استوها هادن ملوك قصصرن سقطن زرقاقت زنبرة ملكاو سرعتو زيادة كشادنون كتأمامنون قبل الحزبنا زيادة بدعن نعكتن كسمعو كيلو أب حزبن سراويتن دما مدنقار كبسات رعدن زي متأممانن سلازفترة نعوو توسخ نايدقف نتب نبرة معباليتات بخمس قدسيلوم لومي دهر 18 عامتات إرترانا جنا أب تحت فتسوم أمباغنن وي توتاليتاريان أكايدات ساقن هزبا دما بفلاي من إسي ولدو يسددن يسأنتن اللو بمسرتو علامة قالسي وي فتنا جوجل 15 وتسيتون زنبرو حيالن دخو من قونو كابون تايكن مهار نخقلن زبلو أبكال أقات أميتات كده سسون سفحت مصنعتاتن أستمهروتاتن كايدلهم زقبايو أبزي زقدسنا سلامنتايو وتأوشتن وطأن زنبرة هزبي إرترا نعا أتوم أي سعبومن أي دقفومن كأسارو خلو عقباي بلن وي أي حاتتن تراي زيكونس بملكاو سرعات إسياس بزقبر زنبرة بروباغاندان حزبة أمرون مسن تسأليو كل هزب كوان تزيبلنا قال خفال هزبن سراويتن أنصاروم كمدر تراييو اتوم بحصر زباله خطقاسو زخلو نتاريخ كتحازون كنمهارلو من زلنا نطبات جن ازوم زصعبيهم فلما حلوف تاريخومن أبركتومن بزي قدس كلهم قدايم تقادلتن لعلوت حلفتن أب قالسي بزوح تاريخاوي أبركتو زلومن واغاز خفلون أب تنكورن بدهن كونتات أب سورا أنصار مجزات استواقون زواقون يوم اتخل عال زخل حتو سلامنتاي أقدم بيلوم نإسياس زي فلتون زي تقاومون سلامنتاي كانتي ملاخنج أفلاقن بهريقو إنا فلتو نإسياس بسلاماون بحقاون ترعناتن حتوتاتن تراي كك على سوو فتينوم كأسروم مخانو إنا فلتو سلامنتاي تميلوم تتسبيمون كالا أمارات سيتا زي وسدون سلامنتاي أوشتن وطأن زلو هزبي سراويت ناي قدام دقف وزتن زي حازو زبلون كالوتن حطوتات نقول نقديفنا حطوهم حقاون ديمقراسياون كم زنبرة كلهم زلعلوهم نتبتات دما اواناويانن هزبي زقدسون يوم نيروم كم أبالات بايتو بتحجز فقدو وخل قطر أبالات كم زدقفو غيركا أخيبا هقراو بايتو يقبر مبالوم نبورا السرارحان حقاونيو كمتي سرعات إسياسن أدخرتي دقفتون زبلوت ألمة نساتهم تنبركختي كدعات نهاجر زشطون أين برون بتوسخي جوجل 15 وي G15 مستي كالق واناون عتوبن حطوتاتهم بزعبا أبقاقسانا كايدان كمون سعبيناتن كساراتاتن نايتي
ምስ ኢትዮጵያ ዝተኻየደ ናይ ኣሽሓት ዜጋታት ህይወት ዘጥፍአን ናይ ንዋትን ንብረትን ክሳራታትን ምምዝባል ህዝብን ዘስዓበ ኢትዮ ኤርትራ ደባዊ ኩናት ንኽጻረ ጠሊቦም ኢሳያስ ኣኼባ ሃገራዊ ባይቶ ምክያድን ኣብ ቅድሚ ሕጋውያን ወከልቲ ኾነ ኣብ ቅድሚ ህዝቢ ቀሪቡ ክሕተት ኣይደለየን ነቲ ኩናት ብሓቂ መን ኣበጊስዎ ዝብል ሕቶ ሎሚ ንድሕሪ ተመሊስካ ክምርመር እንከሎ ሰነዳትን ጭብጥታትን ከም ዘብርህዎ ጀማሪት ኤርትራ ነራ ዝብል ውሳነ ከም ዝተወስደ ዝፍለጥ እዩ እዚ ማለት ኢሳያስ መታን ቅዋም ከይትግበርን ስልጣኑ ንህዝቢ ከይረክብን ሕሉፍ ታሪኹን ተግባራቱን ኣብ መርመራ ከይወድቕን ኮነ ኢሉ ነቲ ኩናት ወሊዕዎ ዝብል ናይ ብዙሓት ወገናት እምነት ሓቅነት ዘለዎ እዩ እዚ ዕቱብ ዳህሳስን ዘተን ዝጠልብ ጉዳይ እዩ ውልቀ መላኺ ኢሳያስ ብናይ ኣሽሓት መንእስያትናን ካልኦት ዜጋታትናን ህይወትን ናይ ህዝቢ ምምዝባልን ናይ ንዋትን ንብረትን ክሳራታትን ብሕጊ ተሓታቲ እዩ ኢሳያስ ካብ ፈለማ ቃልሲ ኣትሒዙ ንስልጣኑ መንገዲ ክጸርግን ንኹሎም ዝቃወሞን ዝዕንቅፍዎን ውልቀ ሰባት ውድባት ኮነ ኣሰራርሓታት ብመደብ የወግድን የጥፍእን ምንባሩ ሎሚ ተጋሂዱ እዩ መንግስቲ ኤርትራ ቅዋማውን ሕጋውን ኣካይዳ ከይክተል ትካላት ከይምስረታን ከይሕይላን ኮነ ኢሉ ሰሪሕሉ እንተሃለዋውን ከምዘየድመዓን ብኡኡ ወይ ንሱ ብመደብ ኮፍ ብዘበሎም ደገፍቱ ወይ ኣገልገልቱ ከም ዝዝወራን ተሓታትነተንን ኣገልግሎተንን ንዕኡ ጥራይ ከም ዝኾነ እዩ ገይሩ ንቁጠባ ኤርትራ ሓምሽሹን ኣዳኺሙን ንጸጋታታ ኣባኺኑን ዘሚቱን እዩ ኩሉ ከም ዝፈልጦ ኢሳያስ ብመንገዲ ህግደፍ ንኹሉ ቁጠባዊ ፖለቲካዊ ዲፕሎማስያውን ካልእ ንጥፈታት መንግስትን ሃገርን ብውልቂ ይመርሖን ከም ወይንቱ ይዝውሮን ንምዃኑ ህግደፍ ከም ውድብ ወይ ሰልፊ ሎሚ ኣብ ስራሕ ወይ ህይወት ኣሎ ድዩ ዝብል ሕቶ ሰፊሕን ፍሉይ ኣቓልቦን ትንታንን ዘድልዮ ስለ ዝኾነ ካልእ እዋን ከመርእስቲ ልዒልና ክንሪኦ ኢና እዚ ኩሉ ሕቶታት ድማ ናብቲ መበገሲ ጽሑፍና ይመልሰና እዚ ኣብ መንጎ ኩሎም ኣብ ውሽጥን ወፃእን ዘለዉ ደለይት ፍትሒ ኤርትራውያን ኣንጻር ስርዓት መላኺ ኢሳያስ ዝግበር ግጥም ጎልያድን ዳዊትን ድዩ ዝብል ሕቶ ኣድቂ ቀቢልና ንመልከቶ ብኻልእ ኣዘራርባ ስለምንታዩ ሓደ ውልቀ ሰብ ማለት መላኺ ኢሳያስን ውሕዳት ተሓባበርቱን ንህዝቢ ኤርትራ ንኣስታት 30 ዓመታት ወይ እውን ናይ ገድሊ መሪሕነቱ ኣብ ግምት ምሰነእቱ ንኣስታት 50 ዓመታት ክቆጻጸሮን ክድህኮን ዝኽእል ዘሎ ብሓቂ ኢሳያስ በሊሕ ፍሉይ ዓቕሚ ዘለዎ ሓያል ወይ በርቃዊ ፍጡር ስለ ዝኾነ ድዩ ነቲ ዓርሞሽሽ ዝኾነ ግን ብግቡእ ዘይተወደበን ዝተገርህን ህዝቢ ኤርትራ መሊኹ ጌና ዘሳቅዮ ዘሎ ስለምንታዩ ህዝቢ ንሽጠራታትን ውዲታትን ኢሳያስ በዲሁ ከቃልዖን ክምክቶን ዘይከኣለ ንውሕዳት ሱስዓት ተሓባበርቱ ወይ ደቂ መዛሙርቱ ኣዳኸርቲ ገዲፍካ ከምኡውን እቲ እንተስ ብሸለልትነት ብምድንጋር ብፍርሂ ወይ ተስፋ ምቁራጽ ወዘተ ንስርዓት ኢሳያስ ብንጡፍ ካብ ምብዳህ በኺሩ ዘሎ ዝበዝሐ ዘጽቀጠልኡም ወይ ሳይለንት ማጆሪቲ መኒው ካብ ልቡን ብንጹህን መንፈስ ንኢሳያስ ዝድግፍ እቶም ተደናጊሮምን ብዝተፈላለየ ምስምሳት ሃገርን ውልቀ ሰብን ከም ሓደ ወይ ዘይንጸሉ ኣካላት ብምርኣይ ንኢሳያስ ምቁዋም ማለት ንሃገር ከም ምኽዳዕ ዝረኣዩ ከምኡውን ብሓሶታቱን ፕሮፓጋንዳኡን ተታሊሎም ዝድግፉ ዝነበሩን ቁንዓት ሃገራውያን ሎሚ ኩሉ ጠባያት ከምኡውን ተግባራትን ውጥናትን ኢሳያስ ምስ በረሃሎም ክጣዓሱን ክልብሙን ናብቲ ሓቀኛ ቦትኦም ደንበ ፍትሕን ለውጥን ከኣቱ ይረኣዩ ኣለዉ ኩልና ደለይት ፍትሕ ድማ ነዚኣቶም ሓንጎፋይልና ክንቅበሎም የድሊ ብነቐፌታውን ትንታነኣውን ኣገባብ ዕቱብ ገምጋምን ዳህሳስን ታሪክ ምስ እንገብር ኢሳያስ ንህዝቢ ኤርትራን ነቶም ንጹሃትን ውፍያትን ዝነበሩ ተጋደልትን ሓፋሽ ውድባትን ህዝብን ዝተሰውኡን ዝሰንከሉን ህልዋትን ብሓፈሻ ብሓሶትን ማካቤላዊ ውዲታትን ኣታሊሉን ኣዳህሊሉን ዝመርሕ ዝነበረን ዘሎን እዩ ህዝቢ ኤርትራ ካብ ታሪኹ ክመሃርን ክበልሕን ይግባእ ኣብ መደምደምታ ንሱ ምስተኣልየ ብዙሓት ምስጢራትን ግፍዕታትን ክቃልዑ ምዃኖም ዘይተርፍ እዩ ሎሚ ዘገድስ እዋናዊ ዕማም ኩሎም ተቓለስቲ ደለይት ፍትሒ ሃገርና ትጸንት ኣላ ወዓል ሕደር ከይበልና ብዝኾነ ኣገባብ ወይ ሜላ ኢሳያስ ክእለ ኣለዎ by any means ኢሳያስ must go ክንብል ይግባእ ከምቲ
ኣብ ቅዱሳት ጽሑፋት ዝተነበበ ግጥም ጎልያድን ዳዊትን ንሕና ህዝቢ ኤርትራን ኩሎም ተቃለስቲ ደለይት ፍትሒ ኣካላቱን አንጻርቲ ብታሪኻዊ ኣጋጣምን ካልእ ብዙሕ ረቋሒታትን ንግዚኡ ጎልያድ ኮይኑ ዘሎ ገባቲ ኢሳያስ ተቃሊስና ክንስዕሮ ንኽእል ኢና ከም እንስዕሮ ድማ ታሪኻዊ ሓቂ እዩ ግን ነቲ ንሱ ክስዓር ኣይክእልን እዩ ንሱ እንተኸይዱ ሃገር ኣብ ሕንፍሽፍሽ ክትኣቱ እያ መተካእትኡ ኣየዳለናን ናይ ጎረባብትን ከባቢናን ሃገራት ሓደጋ ኣፍጢጡ ይጽበየና ኣሎ ዝብሉ ሕቶታት ብግቡእ ክምለሱ ኣለዎም ዘድሊ ምድላዋት ናይ ምግባር ሓላፍነት ኩሉ ህዝቢ ኤርትራ ብፍላይ ከዓ ናይቲ ኣወጻኢ ዝነብር ተቃላሳይ ህዝቢ ምስቲ ኣብ ውሽጡ ዘሎ በቐረባ ብምትሕባርን ብምውሃድን እዩ ኣወጻኢ ዝነጥፉ ዘለው ፖለቲካውያን ሲቪካውያን ተቃለስቲ ሰብኣዊ መሰላት ናይ ሞያን መንእስያትን ደቂ ኣንስትዮን ምትእኽኻባት ካልኦት ከም ምንቅስቓስ ይኣክልን መጽናዕታዊ ጉጅለ ስኒትን ካልኦት ተመራመርትን ማዕከና ዜናን ብውልቂ ደረጃ ዝነጥፉ ዘለው ኣካላትን ንኩሎም ንምዝርዛር ክነውሕን ገለ ግድፈታት ወይ ምርሳዕ ከምጽእ ስለ ዝኽእል ብሓፈሻ ኩሉ ተቃላሳይ ደላይ ፍትሒ ኤርትራዊ ኣብ ውሽጥን ወጻእን ጻዕሩ ኸበርትዕን ዝያዳ ተወፋይነትን መስዋዕትን ናይ ገንዘብ ግዜ ጉልበት ፍልጠት ኣድላይ ምዝኸውን እውን ናይ ህይወት ንኸበርክት ናይ እዋና ታሪኻዊ ኩነታት ዝጠልቦ እዩ ዕማማትና ኣብ ክንዲ ብተናጸል ወይ ብውድድር ህልኽ ወይ ኣብ ጸቢብ ዓንኬል ዝተወሰነ ንሕና ንሶም ዝበህሪኡ ወይ ንፍሉይ ክፋል ህዝብና ጥራይ ዝጥርንፍን ንኻልኦት ኣዋቃዕን ጥሩፍ ሃይማኖታዊ ጥሩፍ ወገናዊ ወዘተ ገዲፍና ብሓባር ብምውህሃድ ንግበሮ መፍቶ ናይቲ ኣጽናቲ ስርዓት ብምዃን ከምቲ ንሱ ዝደልዮን ዝጽዕረሉን ዝጉስጉሰሉን ከምኡውን ዘይተኣደነ ባጀት ዘፍስሰሉን ኣይንኹን እቲ ስርዓት ተቃወምቲ የብለይን ወይ ድማ ካብ ሓደ ከባቢ ጥራዮም ፋሕ ዝበሉን ዘይሰማምዑን ዘየድምዑን እዮም ንዝበሎ ብግብሪ ነፍሽሎ ምትእምማን ዘምጽእ ግሉጽነት ዘለዎን ኣሳታፍን ውርጹጽን ጥንቁቕን ኣካይዳ ነዘውትር ኣብ ታሪኽ ብዙሓት ውልቀ መለኽትን ኣምባገነናትን ከም ሂትለር ሙሶሊኒ ፍራንኮ ናይ ስጳኛ ኣብ ኣፍሪቃና እውን ከም በዓል ኢድ ኣሚን ቦካሳ ቀዛፍን ኣብ ኤስያ ድማ ከም በዓል ሳዳም ሁሴንን ካልኦትን ተራእዮም እዮም ኩሎም ደረጃታቱ ዝተፈላለየ ዕንወት ኣብ ልዕሊ ህዝቦምን ከባቢኦምን ገለ ድማ ብዓለም ደረጃ ዝዘርጋሕ ከቢድ ዕንወትን ህልቂትን ኣስዒቦም ብግዚኦም ከከም ኩነታቱ ብውሽጣዊ ህዝባዊ ናዕቢ ውግእ ዕልዋን ካልእ ታሪኻዊ ጠንቅታትን ተሳዒሮምን ወዲቖምን ኩሎም ሕማቕ ታሪኽ ገዲፎም ሓሊፎም ምልካዊ ስርዓት ኢሳያስ እውን ከምኦም ግዜ ንዋሕ ይሕፀር ክስዓርን ክወድቕን ታሪኹ ብኽፉትን ብጋህድን ክትንተንን ደረጃ ዕንወቱን እከይ ተግባራቱን ክቃላዕን እዩ ካብዚ ድማ ብዙሕ ክንመሃረሉ ኢና ግን ከ ነዚ ውድቀት እዚ ስለ ድሕነት ሃገርናን ህዝብናን ነቀላጥፎ ኣብ መደምደምታ ስርዓት ኢሳያስ ወዳቑ ምዃኑ ህዝቢ ተዓዋትን ስራሕ ታሪኽን ምዃኑ ኣሚንናን ተረዲእናን ንዕድልና ባዕልና ኣብ ኢድና ሒዝና ጉዳይና ንኽንወስንን ታሪኽ ንኽንሰርሕን ዘድሊ ጻዕርን መስዋዕትን ክንከፍል ድልዋት ንኹን በዚ ጋጣሚ ክትቀስ ዘለዎ ተጋዳላይ ሃይለ ስላሴ ወልዱ ታሪኽ ህይወት ጀማሪ ሰውራ ጅግና ስውእ ሓምድ እድሪስ ዓዋተ ንእቲ መጽሓፍ ኣቕሪቡ ስለ ዘሎ ክምስገን ይግብኦ እዛ መጽሓፍ ኣብ ነዊሕን ዕቱብን መጽናዕቲ ዝተመርኮሰት ልዕሊ 30 ዓመታት ጻዕሪ ዝፈሰሳ ወድዓዊትን ሓቀኛ ምስሊ ዓዋተ እተቐርብን ብምዃና ተወሳኺ ብልጫ እዩ ስለዚ ኩሉ ዜጋ ብፍላይ መንእስያት ከንብብዋን ክቐስሙላን ንላቦ እምበኣርካስ ክቡራትን ክቡራን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዝና ነመስግን ዝመፅእ ሶምን ብካልእ ትሕዝቶ ኢና ክንረኸብ ክሳብ ሽዑ ሰላም ቀነ ንኹልና